ሰላም ክቡራት ተኸታተልቲ፣ ንሎሚ 9 ሓምለ ኣብ ዝተዳለወ ዜናታት፣ መንገዲ ኣየር ቱርኪ ኣብ ኤርትራ ዝገበሮ ናይ ስልጠና መደብ፣ ፕሬዚደንት ሶማል ኣስመራ ምእታዉ፣ ኣብ ኢትዮጵያ ንጥሜት ዝምልከት ሓያል መጠንቀቕታ ምሕላፉ፣ ኣብ ስሪላንካ ሰልፈኛታት ናብ ቤተ መንግስቲ እታ ሃገር ጥሒሶም ምእታዎምን ካልእን ዝድህስስ ክኸውን እዩ። ኣብዛ ቻነል ድማ ናይ ወትሪ ተኸታተልቲ ንምዃን ሳብስክራይብ ክትገብሩን ነታ ናይ ደወል ምልክት ክትጥውቑን ብኽብሪ ይዕድመኩም። ኣብ ኣስመራ መንገዲ ኣየር ቱርኪ ዘዳለዎ ንዝተፈላለዩ ሰራሕተኛታት መዕረፎ ነፈርቲ ኣስመራ ክወሃብ ዝጸንሐ ስልጠና ከም ዝተዛዘመ ተሓቢሩ። ኤምባሲ ሃገረ ቱርኪ ኣብ ኤርትራ ዘርጊሕዎ ኣብ ዘሎ ሓበሬታ፣ መንገዲ ኣየር ቱርኪ ኣብ ኣስመራ ኣብ ጽላት ኣቪዬሽን ዘተኮረ ስልጠና ክህብ ከም ዝጸንሐ፣ ኣብቲ ስልጠና ከኣ ሰራሕተኛታት መዕረፎ ነፈርቲ ኣስመራ ክሳተፉ እንከለዉ፣ እቲ ስነ ስርዓት ከኣ ሕጂ ተዛዚሙ ከም ዘሎን፣ ኣምባሳደር ሃገረ ቱርኪ ኣብ ኤርትራ ዝኾነ ኣህመድ ዲሚሮክ ከኣ ነቶም ኣብቲ ስልጠና ዝተሳተፉ ሰራሕተኛታት መዕረፎ ነፈርቲ ኣስመራ ሰርቲፊኬት ከም ዝዓደለን ተገሊጹ። ከም ዝዝከር፣ እዚ ኣምባሳደር ኣብ ቀረባ እዋን ከም ኣምባሳደር ወረቐት ስርሑ ዘቕረበ ኮይኑ፣ ቅድሚ ሕጂ ከኣ ምስ ዝተፈላለዩ ሰበ ስልጣን ኤርትራ ብምርኻብ ኣብ ዝተፈላለየ ፕሮጀክታት ዘተኮረ ዘተ ከም ዝገበረ ዝገልጽ መግለጺታት ክዝርግሕ ጸኒሑ እዩ። ከም ዝፍለጥ፣ መንገዲ ኣየር ቱርኪ ሓደ ካብቶም ውሑዳት ብቐጥታ ናብ መዕርፎ ነፈርቲ ኣስመራ ዝበጽሕ መስመራት ዘለዎ መንገዲ ኣየር እዩ። ሎሚ 9 ሓምለ 2022 ድሕሪ ቀትሪ ፕሬዚደንት ሃገረ ሶማልያ ሓሰን ሼክ መሕሙድ ናብ ኤርትራ ከም ዝኣተወ ተገሊጹ። ብመንገዲ ዕላዊ ቤት ጽሕፈት ፕሬዚደንት ሶማልያ ተዘርጊሑ ኣብ ዘሎ ጽሑፍ ከኣ ቃል ብቓሉ፣ ፕሬዚደንት ሓሰን ሼክ መሕሙድ ብመሰረት ፕሬዚደንት ኢሳያስ ዝተገብረሉ ዕድመ ናብ ኣስመራ ገይሹ። እቲ ፕሬዚደንት ኣብቲ ዑደቱ ምስ መዘንኡ ኣብ ዝተፈላለየ ክልተኣዊ ረብሓ ዘለዎም ጉዳያት ክዝትዩ ዝብል ጽሑፍ እዩ ተዘርጊሑ ዘሎ። ብወገን ኤርትራ ብሚኒስትሪ ዜና ተዘርጊሑ ኣብ ዘሎ ዜና ከኣ፣ እቲ ፕሬዚደንት ሎሚ ድሕሪ ቀትሪ ኣብ ኤርትራ ናይ ኣርባዕተ መዓልቲ ዑደት ንምግባር ኣትዩ ከም ዘሎን፣ ኣብ ኤርትራ ኣብ ዝጸንሓሎም መዓልታት ከኣ ብጀካቲ ምስ መዘንኡ ዝገብሮ ኣብ ሓበራዊ ረብሓታት ዝተመርኮሰ ዝርርብ ናብ ዝተፈላለየ ከባቢታት ኤርትራ እውን ክበጽሕ ምዃኑ ተገሊጹ ኣሎ። ቀዳማይ ሚኒስተርን ሚኒስተር ወጻኢ ጉዳያትን እስራኤል ዘሎ ያኤር ላፒድ ኣብ ኤርትራ ዝጸንሐ ኤምባሲ ሃገረ እስራኤል ክዓጹ ከም ዝወሰነ ሎሚ 9 ሓምለ ድሕሪ ቀትሪ ኣብ ዝተዘርግሐ ዜና ተቓሊሑ። ኣብቲ ብናይ እስራኤል ማዕከናት ዜና ተቓሊሑ ዘሎ ዜና ከኣ፣ እቲ ቀዳማይ ሚኒስተር ነቲ ኣብ ኣስመራ ዝጸንሐ ኤምባሲ እስራኤል ክዕጾ ድሕሪ ምውሳኑ፣ ኣብ ሃገረ ሞዛምቢክ ሓድሽ ኤምባሲ እስራኤል ክኽፈት ከም ዝወሰነ ገሊጸን ኣለዋ። ኣብ ኤርትራ ኣምባሳደር እስራኤል ኮይኑ ዝተመዘዘ በዓል ስልጣን፣ ኣብቲ ኣብ ኤርትራ ዝርከብ ኤምባሲ ሃገረ እስራኤል ስርሑ ክጅምር ብሰበ ስልጣን ኤርትራ ወረቐት ስርሑ ካብ ምቕባል ንኣስታት ክልተ ዓመታት ምድንጓያት ድሕሪ ምግጣሙ፣ ሚኒስተር ወጻኢ ጉዳያት እስራኤል ነቶም ቀዳማይ ሚኒስተር እስራኤል ዝነበሩ ሰበ ስልጣን ነቲ ኣብ ኣስመራ ዘሎ ኤምባሲ እስራኤል ክዓጽዉ እዩ ጻውዒት ከቕርብ ተራእዩ ዝነበረ። እዚ ይኹን እምበር፣ ኣብ ዝሓለፈ ክልተ ዓመታት እቲ ጻውዒት በቶም ዝነበሩ ቀዳሞት ሚኒስተራት ናይታ ሃገር ግብረ መልሲ ስኢኑ ድሕሪ ምጽናሕ፣ ሕጂ እቲ ንኔፍታሊ ቤኔት ተኪኡ ቀዳማይ ሚኒስተር እስራኤል ዝኾነ ያኤር ላፒድ ነቲ ጻውዒት ተቐቢሉ ነቲ ኣብ ኣስመራ ዝርከብ ኤምባሲ እስራኤል ክዕጾ ከም ዝወሰነ ተገሊጹ ኣሎ። ሓደ በዓል ስልጣን ዩኒሴፍ ንድምፂ ኣሜሪካ ክፍሊ እንግሊዝኛ ኣብ ዝሃቦ መግለጺ፣ ብድርቂ ዝተሃሰየ ህዝቢ ኢትዮጵያ ብዘይ ቅልጡፍ ሓገዝ ምሉእ ጥሜት ከጋጥሞ ከም ዝኽእል ኣጠንቂቑ። ወኪል ዩኒሴፍ ኣብ ኢትዮጵያ ዝኾነ ጂያን ፍራንኮ ሮቲግሊያኖ ዝበሃል በዓል ስልጣን ኣብ ዝሃቦ መግለጺ፣ ትካሎም ሰብኣዊ ቅልውላው ንምክልኻል ዘድሊ ናይ ወጻኢ ሓገዝ ከም ዘይረክብ ዘሎ፣ ብዘይቲ ተወሳኺ ሓገዝ ከኣ ምብራቓዊ ከባቢታት ኢትዮጵያ ብናይ ዓመታት ድርቂ ዝተበገሰ ጥሜት ከጋጥሞ ከም ዝኽእል ኣጠንቂቑ። ከም ዝፍለጥ፣ ኢትዮጵያ ካብ 1981 ንደሓር ዘጋጠማ ዝኸበደ ድርቂ እያ ትቃለስ ዘላ። ዩኒሴፍ ኣውጺኡ ኣብ ዘሎ ሓበሬታ ከኣ፣ ንኣርባዕተ ዓመታት ዘይመጸ ዝናብ ምንጪ ማያት ክነቅጽ ከም ዝገበረ፣ ሰፊሕ ብርሰት ዘራእቲ ከም ዘስዓበን፣ ብገምጋም ድማ 10 ሚልዮን ሰባት ኣብ ናይ ህይወት ኣድሕን ደገፍ ከም ዝኣተወን ዳርጋ ፍርቆም ህጻናት ከም ዝኾኑን ሓቢሩ። እቲ ትካል ኣብተን ብድርቂ ዝተሃሰያ ከባቢታት ከቢድ ሕዱር ሕጽረት መግቢ ብሓያል ናህሪ ከም ዝወሰኸ ክገልጽ እንከሎ፣ ኣብ ክልል ሶማል ጥራሕ ድማ 47 ሚእታዊት ወሰኽ ከም ዘርኣየ ሓቢሩ። 600,000 ህጻናት ብዘይ ሕክምናውን ናይ ኣመጋግባ ክንክንን ሕማም ወይ ድማ ሞት ከም ዘጋጠሞም ድማ ኣጠንቂቑ ኣሎ። ኣብ ኣዲስ ኣበባ ኮይኑ ነዚ ሓበሬታ ዝሃበ እዚ ሮቲግሊያኖ ዝበሃል በዓል ስልጣን፣ እቲ ክግበር ዘለዎ ክግበር ምእንቲ እኹል ገንዘብ ከም ዘይረኽቡ እዩ ገሊጹ። ንሱ ኣብ ዘረብኡ፣ ንነዊሕ ዓመታት ኣብዚ ጸኒሐ እየ፣ ኣብ ህይወተይ ድማ ብዙሕ ህጹጽ ኩነታት ኣጋጢሙኒ ይፈልጥ እዩ። እንተኾነ ግን እዚ ንመጀመርታ ግዜ እዩ ከቢድን ዓብይን ህጹጽ ኩነታት ከጋጥመኒ፣ ኣብዚ እዋን ከኣ ዘድሊ ገንዘብ ኣይርከብን ኣሎ ክብል እዩ ተዛሪቡ። ዩኒሴፍ ኣብዚ ዓመት ኣብ መላእ ኢትዮጵያ እናወሰኸ ዝኸይድ ዘሎ ሰብኣዊ ሕጽረታት ንምምላእ ካብ ዘቕረቦ ናይ 351 ሚልዮን ዶላር ጻውዒት 55 ሚልዮን ዶላር ጥራይ ከም ዝረኸበ ሮቲግሊያኖ ገሊጹ። ኣብ ምብራቕ ኢትዮጵያ ዝስተ ማይ ዘይብሎም ሰባት ኣለዉ። ቃል ብቓሉ ዝስተ ማይ ዝስእንሉ ምኽንያት ናይ ጽዕነት መካይን ንነዳዲአን ዝኽፈል ገንዘብ ስለ ዘይብልናዩ፣ እዚ ሸለል እንተተባሂሉ ናብ ጥሜት ክሰፍሕ ተኽእሎ ኣለዎ ዝበለ ሮቲግሊያኖ ኣስታት 1.8 ሚልዮን ሰባት ንኸብቶም ዝኸውን ማይን መጓሰይ መሬትን ንምድላይ ካብ ገዞም ወፂኦም ክመዛበሉ ከም ዝተገደዱ ሓቢሩ። ነዚ ኣመልኪቱ ከዓ ጥሪት ሒዝካ ተጓዒዝካ ቀለብ እንስሳ ዝኸውን ሳዕሪ የለን፣ ማይ የለን፣ በዚ ኸኣ እተን ኣግማል ይሞታ፣ ኩሎም እንስሳታት እውን ይሞቱ ኣለዉ ኢሉ። ነዚ ኣብ ልዕሊ ኢትዮጵያ ዘንጸላሉ ዘሎ ጥሜት ንምክልኻል ከኣ ሮቲግሊያኖ ማሕበረሰብ ዓለም ደገፍ ክሰድድ ክጽውዕ እንከሎ ጽልዋ ለውጢ ክሊማ ንምቅላል ድማ ዘድሊ ወፍሪ ክግበር ከም ዘለዎ ኣተሓሳሲቡ። ኣብ ሃገረ ስሪላንካ በሽሓት ዝቑጸሩ ተቃወምቲ ናብ ርእሰ ከተማ እታ ሃገር ዝርከብ ቤተ መንግስቲ ፕሬዚደንት ስሪላንካ ጎታፓያ ራጃፓክሳ ጥሒሶም ኣትዮም። ካብ ኩሉ ክፋል ስሪላንካ ዝተኣኻኸቡ ሰልፈኛታት ኣብ ርእሰ ከተማ እታ ሃገር ኮሎምቦ ቀሪቦም መራሒኦም ፕሬዚደንት ጎታባያ ስልጣኑ ንኽገድፍ እዮም ጠሊቦም። እቶም ተቃወምቲ ፕሬዚደንት እታ ሃገር ኣብታ ሃገር ንዘጋጠመ ቁጠባዊ ቅልውላው ብዝግባእ ከመሓድሮ ኣይከኣለን ብዝብል ቁጥዐ ንኣዋርሒ ዝኣክል ተቃውሞታት ከስምዑ እዮም ጸኒሖም። እቲ ፕሬዚደንት ግን ናብ ካልእ ውሑስ ቦታ ከም ዝተወስደ ጸብጻባት ይሕብሩ ኣለዉ። ስሪላንካ ብኸቢድ ዝቕባበ ዋጋ ሸቐጣት ኣመና ስለ ዝተሃስየት እታ ሃገር ከም ነዳዲ፣ ምግብን መድሃኒትን ዝኣመሰሉ ሃለኽቲ ሸቐጣት ካብ ወጻኢ ክትእቱ ተገዲዳ እያ። እቶም በሽሓት ዝቑጸሩ ተቃወምቲ ናብ ርእሰ ከተማ እታ ሃገር ንኽበጽሑ ገሊኦም ሰበ ስልጣን እንከይተረፈ ንሰራሕተኛታትን መጓዓዝያ ባቡርን ኣዚዞም ከም ዝመጹ ኣጃንስ ፍራንስ ፕረስ ጸብጺቡ ኣሎ። ንሳቶም ናብቲ ናይ ኮሎምቦ ቀጽሪ መንግስታዊ ምምሕዳር ብምእታው ጎታ ናብ ገዛኻ ኪድ ዝብል ጭርሖ እንዳጨርሑ ሓጹራት ፖሊስ ጥሒሶም እዮም ናብ ቤተ መንግስቲ እቲ ፕሬዚደንት ኣትዮም። ፖሊስ እቶም ተቃወምቲ ናብቲ ቤተ መንግስቲ ንኸይኣትዉ ጠያይት ናብ ላዕሊ ተኩሶም መንብዒ ጋዝ እኳ እንተተኮሱ ገለ ተቃወምቲ ናብ ቀጽሪ ቤተ መንግስቲ ካብ ምእታው ግን ዓዲ ይወዓሉን። እቲ ፕሬዚደንት ናብ ካልእ ውሑስ ቦታ ተዛዊሩ እዩ ክብል ሓደ ላዕለዋይ ኣዛዚ ሓይልታት ምክልኻል ስሪላንካ ንኣጃንስ ፍራንስ ፕረስ ሓቢሩ ኣሎ። ንሱ ኣስዒቡ ጎታባያ ሕጂ እውን ፕሬዚደንት እዩ፣ ብናይ ሓይልታት ምክልኻል ኣሃዱታት ይሕሎ እዩ ዘሎ ኢሉ። ብናይ ፌስቡክ ቀጥታ ፈነወ ኣብ ዝተረኣየ ቪድዮ ብማኢት ዝቑጸሩ ተቃወምቲ ናብ ክፍልታትን መሐንበሲ ቦታ እቲ ቤተ መንግስቲ እንዳኣተዉ እዮም ተራእዮም። ገሊኦም ድማ ኣብ መሐንበሲ ናይቲ ፕሬዚደንት ክሕምብሱ እዮም ተራእዮም። ኣብ ካልእ ከባቢታት ዝነብሩ ኣካል ናይቲ ተቃውሞ ዝኾኑ ሰባት እውን ናብ ቤት ጽሕፈት እቲ ፕሬዚደንት ጥሒሶም ምእታዎም ተፈሊጡ ኣሎ። ኣባላት ሓይልታት ጸጥታ ዝርከብዎም ብውሕዱ 33 ሰባት ጉድኣት ከም ዝበጽሖምን ኣብ ሃገራዊ ሆስፒታል እቲ ሃገር ሕክምናዊ ናብዮት ይግበረሎም ከም ዘሎን ወሃቢ ቃል እቲ ሆስፒታል ገሊጹ ኣሎ። ንኽልተ ዓሰርተታት ዓመታት ኣብ ስልጣን ዝጸንሐ መራሒ ሩዋንዳ ፕሬዚደንት ፖል ካጋመ ንተወሳኺ 20 ዓመታት ኣብ ስልጣን ክጸንሕ ድሌት ከም ዘለዎ ተዛሪቡ። ወዲ 64 ዓመት ፖል ካጋመ ኣብ ዝቐጽል ምርጫ 2024 ዳግማይ ንፕሬዚደንትነት ከም ዝቐርብ ንቴሌቭዥን ፈረንሳ ሓቢሩ ኣሎ። ከም ዝዝከር ኣብ 2015 ካጋመ ቅዋም ብምቕያር ክሳብ 2034 ክጸንሕ ዘኽእሎ ሓድሽ ለውጥታት ከም ዝኣቱ እዩ ገይሩ ዝነበረ። ኣብቲ ዝሓለፈ ቅድሚ 5 ዓመት ዝነበረ ፕሬዚደንታዊ ምርጫ ወግዓዊ ኣሃዛት ከም ዘመልክትዎ ካጋመ 99 ድምፂ ከም ዝረኸበ እዩ ተገሊጹ ነይሩ። ፕሬዚደንት ካጋመ ዳግማይ ናይ ምርጫ ክኣቱ ይደሊ ዶ ዝብል ሕቶ ምስ ቀረበሉ ንተወሳኺ 20 ዓመታት ክወዳደር ኣብ ግምት ከእቱ እየ፣ ኣብዚ ጸገም የብለይን፣ ፕሬዚደንታዊ ምርጫ ሰባት ብዛዕባ ምምራጽ እዩ ክብል እዩ ተዛሪቡ። ቅድሚ ሒደት ኣዋርሕ ማለት ኣብ ወርሒ ሚያዝያ ዓባይ ብሪጣንያ ገለ ኣብ ገማግም ባሕራ ዝበጽሑ ሓተቲ ዕቑባ ናብ ሩዋንዳ ብምልኣኽ ኣብ ክንደኣ ኣብኡ ዕቑባ ክረኽቡ ኣካታዒ መደብ ከም ዘለዋ ኣፍሊጣ ነይራ እያ። እዚ ድማ ብውድብ ሕቡራት ሃገራት ምስ ንግዳዊ ኣቑሑት ዘመሳስል እዩ ብዝብል ኩነነ ገጢምዎ ዝነበረ ኮይኑ ቤት ጽሕፈት ቀዳማይ ሚኒስተር ብሪጣንያ ግን ቦሪስ ጆንሶን እኳ እንተወፀ እቲ ፖሊሲ ክቕጽሎ ምዃኑ ሕጂ እውን ቃል ኣትዩ ኣሎ። ፕሬዚደንት ካጋመ ኣብ 1994 ድሕሪ ብረታዊ ቃልሲ ናብ ስልጣን መጺኡ ነቲ ዝነበረ ምጽናት ዓሌት ከበቅዕ ዝገበረ ኮይኑ ድሕሪ ፕሬዚደንት ምዃኑ ድማ ኣብ ዝሓለፉ 20 ዓመታት ንሩዋንዳ ብልምዓትን ካልእ ሃገራዊ ምዕባለን ንቕድሚት ብምውሳዱ ብብዙሓት ኣብ ቆጠባዊ ዕብየት ኣብነታዊ ኣፍሪቃዊ መራሒ ተገይሩ ክግለጽ ተራእዩ እዩ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።